መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ ኣብ መላእ ዓለም ኮንኩም ብመስመር ሳተላይት ቴሌቭዥን ኤሪሳትን ብመንገዲ ዩቱብ ኣብ መስትያት ቤትና ኣቲኹም መደባትና እትከታተሉ ሰላምታና ካብዚ ኣብ ከተማ ኑርንበርግ ጀርመን ዝርከብ ስቱድዮና ተቐበሉ። ሎሚ 25 ሚያዝያ 2019 እዩ። ኣብ ናይ ሎሚ ዕለት ትሕዝቶ መደብና ነቲ ሎሚ ቕነ ኣብ ሊብያ ኣጋጢሙ ዘሎ ሕማቕ ስማዕ ዝድህስስ ክኸውን እዩ። ድሕሪ ዝሓፃር መሰጋገሪት ክሳብ እንምለሰኩም ምሳና ፅንሑ። እታ ንኣርባዓን ክልተን ዓመታት መመላእታ ብውልቀ መላኺ መዓመር ቃዛፊ እትምራሕ ዝነበረት ሊብያ ድሕሪ ኣብ 2011 ብስም ዲሞክራስያዊ ለውጢ ዝተገብረ ቓልሲ ብሃንደበት ኣብ ከቢድ ፖለቲካውን ሰብኣውን ቅልብለዋት ካብ እትወድቕ ዓመታት ሓሊፉሎ። ሊብያ ሎሚ ሰፈር ነጋዶ ደቂ ሰባት ግብረ ሽበራውያንን ንሓድሕዶም ስልጣን ንምጭባጥ ዝተኸሱ ጀነራላትን ኮይና ትሕመሳላ። ኣብቲ ሃገር ዝርከቡ ገለ 700,000 ዝኾኑ ስደተኛታት ከዓ ግዳይ ዝተፈላለየ ገበናት ገሰት ሰብኣውነት ተቓሊዖም ከም ዘለዉ ብዙሕ ሓተታ ዘየድልዮ ኩሉ ዝፈልጡ ሓቂ እዩ። ኣብ ሊብያ ኣብ ርእሲ ከተማ ትርቡሊ ሓደ ብውድብ ሕቡራት ሃገራት ኣፍልጦ ዘለዎ መንግስታዊ ሓይሊ ኣሎ። ብኣንጻሩ ኣብ ምብራቕ ሊብያ ዝገዝእ ብጀነራል ሓፍጣር ዝምራሕ ዕጡቕ ሓይሊ እውን ኣሎ። እዚ ሓይሊ እዚ ዝሓለፈ ቕንያት ኣብ ከተማ ትርቡልን ከባቢኡን ሓያል ኩናት ከካየድ ቀኒ እዩ። ኣብቲ ክካየድ ዝቐነየን ዝካየድ ዘሎ ኩናትን ዝተቐርቀሩ ቁፅሮም ብርክት ዝበሉ ኤርትራውያን ስደተኛታት እውን ናብ ዘብልዎ ጠፊእዎም ብዓቕሊ ፅበት ናይ ርድኡና መልእኽታት ከመሓላልፉ ቀኒም ኣለዉ። እንተኾነ ግን ንኣውያቶም ዝሰምዕ ክገብር ዝኽእል ሓይሊ ዛጊት ኣይተረኽበን። እቲ ኩነታት ብቐጥታ ዝምልከቶ ትካል ላዕለዋይ ኮሚሽን ስደተኛታት ሕቡራት ሃገራት እውን እንተኾነ ከምቲ ዝግባእ ስርሑ ከጻፍፍ ኣይተረኣየን። ኤርትራውያን ተጣበቕቲ ሰብኣዊ መሰላትን ማዕከናት ዜና ደንበ ፍትሒ ኤርትራውያንን ብተደጋጋሚ ብኩነታት ሊብያ ንዓለም ክሕብር እኳ እንተጸንሑ ሰማዐ እዝኒ ግን ኣይረኸቡን። ሎሚ ቕነ እምበኣር እቲ ኩልና እንፈርሖ ሕማቕ ሓደጋ ኣጋጢሙሎ። ወተሃደራት ጀነራል ሓፍጣር ኣብ ልዕሊ ስደተኛታት ተኽሲ ብምኽፋት ከባቢ 6 ስደተኛታት ክቐትሉ ከለዉ 11 ካልኦት ቆሲሎም ኣለዉ። እዚ ኣብ ቃስር ቤንጋሽር ኣብ ሓደ መኻዚኖ ተዓሺጎም ኣብ ልዕሊ ዝነበሩ ስደተኛታት ዝተወስደ ጨካን ስጉምቲ ከዓ ንብዙሓት ኤርትራውያን ኣሰንቢዱ ኣሎ። ካብቶም ኣብ ማዓስከር ስደተኛታት ቃሰር ቤንጋሸር ዝተቐትሉ ገለ ኤርትራውያን ድሮ መንነቶም ተረጋጊፁስ ስድራ ቤታቶም ኣብ ኤርትራ ተረዲኦም ኣለው። ካብቶም ግዳያት ሓደ ዝኾነ ሚሮን መንግስቲ ኣብ ዝተባህለ ኤርትራዊ መንእሰይ ስድርኡ ምስሊ ውላዶም ብመንገዲ ፌስቡክ ሪኦም ከም ዝተረድኡ መስትያት ቤትና ኣረጋጊጻቶላ። መስትያት ቤትና እቲ ኩነታት ምስ ኣጋጠመ ነቲ ዘስካሕክሕ ቪድዮ ብቐጥታ ናብ ህዝቢ ዘይዘርግሓቶ እውን ንኽብረት ስድራ ቤታት መወቲ ምዃኑ ክንሕብር ንደሊ። ሞት ውላድካ ብመንገዲ ማሕበረሰባዊ መራኸቢታት ክትርዳእ ዘስዕቦ ስነ ልበናዊ ሃስያ ኣዝዩ ዓብዪ ኣብ ርእሲ ምዃኑ ሓላፍነት እውን ስለ ዘሰክም ንግዳያት ክሳብ ዝኾነ ዝኸውን ገጾም ከይልለ ብምሽፋን እውን ሓበሬታ ምዝርጋሕ ይከኣል እሞ ንመጻኢ ክንመሃረሉ ዝግባእ ጉዳይ ይመስለና። ብዝኾነ እቲ ጠንቂ ናይቲ መቕዘፍቲ ብልክዕ እንታይ ምዃኑ እኳ እንተዘይተገልጸ እቶም ስደተኛታት ሞባይላቶም ንሰራዊት ሓፍጣር ምርካብ ኣብያ ብምርኣዮምን ተኣኪቦም ዝገብርዎ ዝነበሩ ጸሎትን ምህለላን እውን ደው ከብልዎ ብዘይምኽኣሎም ዝተወስደ ስጉምቲ ከም ዝኾነ ይንገር ኣሎ። ኣብ ሊብያ እታ ንኹነታት እቶም ስደተኛታት ሓለዋቶም ንምክትታል እትጠቅም ሓንቲ ንብረት ተንቀሳቓሲት ቴሌፎን ስለ ዝኾነት እቶም ስደተኛታት ምስ ስድርኦም ተጣበቐት ሰብኣዊ መሰል ትካላትን ውልቀ ሰባትን ንምርኻብ ሞባይል ልዑል ተራ ስለ ዘለዋ ህይወቶም ክኸፍሉላ ግድን እዩ።
እታዚው ዘሐዝን እቶም በታም ዓልቲ ዝቆሰሉ ኤርትራውያን ስደተኛታት ድሕሪት ፍጻሜ ሓገዝ ከረኸቡ ምስ ውሕዝ ደሞም ኣብቲ ዝወደቐሉ ተደርብዮም ብምውዓሎም እዩ። ሕክምና ዝረኸበሉ እዋን ብዙሕ ደም ምስ ፈሰሶም ሓያል ስቓይ ምስ ኣሕለፉ ኣባጋምሸት እዩ ነይሩ። እቶም ነቲ ፍጻሜ ብዓዒንቶም ዝተዓዘቡ መሳድድቶም ከዓ ካብ ብኸያት ኣውያትን ጭንቀትን ክሕግዝዎም ዝኽእሉ ኣይነበሩን። ኣብ ትሪፖሊ ዝርከብ ማእከላይ መንግስቲ ነቲ ብወታደራት ጀነራል ሓፍጣር ኣብ ልዕሊ ስደተኛታት ዝተወስደ ጨካን ስጉምቲ ኩነኔ የስምዕ እኳ እንተሃለወ ካብ ፖለቲካዊ ክስ ሓሊፉ ግን ንህወቶም ስደተኛታት ዘድሕን ኣይኮነን። ብዝኾነ ግን እቶም ኣብ ቃስር ቤንጋሽር ዝነበሩ ስደተኛታት ገለ ክፋሎም ትማሊ ናብ ካልእ ኣልዛዊ ዝተባህለ ቦታ ግዒዞም ኣለዉ። እንተኾነ እቲ ሕጂ ውሑስ ቦታ ተባሂሉ ብናይ ሕብራት ሃገራት ላዕለዋይ ኮሚሽን ስደተኛታት ምትሕብባር ንስደተኛታት ዝግበር ዘሎ ደገፍ እኹል ኣይኮነን። ምክንያቱ እቲ ቦታ ሰብ ፍጡር ክነብሮ ዘይክእል ትሕቲ ምድሪ ብምዃኑን ቅድሚ ሕጂ እውን ብዙሓት ስደተኛታት ዝተሸጥሉን ዝተገፍዕሉን ቦታ ከም ምዃኑ ውሑስ ክበሃል ዝከኣል ቦታ ኣይኮነን። እቶም ስደተኛታት እውን ድሮ በቲ ቦታ ከማርሩ ጀሚሮም ኣለው። እቶም ወታሃደራት ሰራሕተኛታት ሕብራት ሃገራት ካብ ቅድሚ ዓይኖም ክውል ምስ በሉ ነቶም ስደተኛታት ከም ዝሃርምዎምን ዘጋፍዕዎምን እውን ተፈሊጡሎም። እቲ ካብ ኩሉ ዝገደደ ድማ እቶም ወታሃደራት ናይቶም ስደተኛታት ቴሌፎናት ብሓይሊ ብምምንጣሎም እዩ። እቲ ብዕለት 23 ሚያዝያ 2019 ዝተፈፀመ ግፍዒ ትካል ኣይኦኤም እውን ኣፍልጦ ሂብዎ እኳ እንተሎ ክሳብ ሕጂ ግን እዚ ዝበሃል ሓገዛት ኣይተቐረበን ዘሎ። ብወገን ኤርትራውያን ንዕለ 6 ግንቦት ኣብ ብራስለስ ቤልጅየም ኣብ ፊት ኤረጳዊ ሕብረት ንምእንቲ ኣብ ሊብያ ዝርከቡ ስደተኛታት ሰልፊ ተፀዊዑ ከም ዘሎ ኣብ ዝሓለፈ መደብና ኣቃሊሕናዮ ኢና። ንሱ ጥራሕ ግን እኹል ብዘይምዃኑ ነፍሲ ወከፍ ሰብ ብውልቅን ብዝተወደበ መንገድን ንድሕነት ዜጋታቱ ክጓየ ከም ዘለዎ ክነዘኻኽር ንፈቱ። ኩነታት ኩናት ሊብያ ዝዝሕል ስለ ዘይመስልን ኣብ ሊብያ ዘሎ ፖለቲካዊ ነውፂ ብቐሊሉ ክሃድእ ስለ ዘይክእልን ኤሮጳውን ነቲ ምስ ሊብያ ዘረኸባ ማያዊ ዶባታ ክትከፍቶ ስለ ዘይኮነት ብሕጂ ናብ ሊብያ ክጓዓዙ ዝሓስቡ ስደተኛታት ንውሳኒኦም ዳግመ ግምት እንተገበረሉ ዝሓሸ እዩ። ብርግፅ ኩሉ ናብ ሊብያ ዝስደድ ካብ ዓቕሊ ፅበት እኳ እንተኾነ ኣብዚ እዋን ግን ዝመረረን ተመረረ ካብ ኩነታት መነባብሮ ስደተኛታት ሊብያ ክመርር ስለ ዘይክእል ኤርትራውያን ቅድሚ ንሊብያ ኢሎም መበጋሶም ብዛዕባ ሊብያ ዓሚቕ ኣፍልጦ ክህልዎም ይግባእ። ኣብ ሕጊ ኣልቦ ዝኾነ ሃገር ሕጋዊ ጠለባት ከተቐርብ ኣዝዩ ኣሸጋሪ ስለ ዝኾነ መፍትሒ ምርካብ ኣዝዩ ኣፀጋሚ እዩ። ሎሚ ናይ ሊብያ ኩነታት ኣእዊኻ ከተስምዓሉ እትኽእል ጉዳይ ኣይኮነን። ኣብ ሊብያ ዳርጋ መንግስቲ የለን። ዝኾነ ዕጡቕ ድላዩ ክገብረካ ስለ ዝኽእል እውን ናብቲ ጠርዖ የብልካን። ሬሳ ሓዊኻ ክትረክብ እኳ ክሳብ ክንደይ ኣሸጋሪ እዩ። ብዝኾነ እቶም ኣብ ቃስር ቤንጋሽር ዝተረፉ ስደተኛታት ሎሚ ናብ ኣልዛዊ ክግዕዙ ትፅቢት ኣሎ። ካብዚ ቀፂሉ ግን እንታይ ክስዕብ ገና ዝፍለጥ እኳ እንተዘየለ እቲ ሓደን ናይ መወዳእታን መፍትሒ ግን እዞም ስደተኛታት ናብ ሳልሳይ ሃገር ክግዕዙ ምግባር ስለ ዝኾነ እዚ ክኸውን ናይ ኩላትና ፃዕሪ ክሕወሶ ይግባእ። በዚ ዝተረኸበ ሕማቅ ኣጋጣሚ መስትያት ቤትና ንስድራ ቤት ሜሮን መንግስቲ ኣብን ንኹሎም ቤተሰብ መቕረብን ዓርኹን ግዳያት ፅንዓት ይሃብኩም ትብል። ክቡራት ተኸታተልቲ መስትያት ቤትና ኣብ ሊብያ ዘሎ ሓድሽ ምዕባለታት በብእዋኑ ናብ ህዝቢ ከነብፅሕ ምዃንና እናሓበርና ካብ ከተማ ፍራንክፈርት ጀርመን ነቒሉ ክሳብ ናብ ብራስለስ ቤልጅየም ዝካየድ ናይ ብሽክለታ ቱርን ኣብ ዕለት 6 ግንቦት 2019 ኣብ ብራስለስ ቤልጅየም ዝካየድ ሰልፍን ኩልና ተሳትፎናን ቁርብነትናን ክነርኢ ንምሕፀነኩም። እምበኣር ፅባሕ ብተመሳሳለ ሰዓት ኣብ መስትያት ቤትና ክሳብ እንረኸብ ሰላም ምሳኻትኩም ይኹን። ሓርነት ህዝቢ ኤርትራ ኣብ ቀረባ ክውን ክኸውን እዩ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ